ከተማ ጸቢቑ ዕድልኪ ሓዲሶም መልኪዖም ኩሎም ህንጻታትኪ ምንዓስ ናይ ሎንድራ ንፓሪስ መሲልኪ ካብ ኩለን በሊጽኪ ብመልክዕ ጎደና ጽርየት እውን ኣሎኪ ንህዝቢ ጥዕና ካብ ደቂ ወጻኢ መጺኡኪ ምስጋና። ነጋድያን ሰሓበ ምርኢት ዞባ ማእከል። ኣዳላዊ መደብ ኣባል ህዝባዊ ርክባት ፖሊስ ኤርትራ ተስፋይ ዑቕባይ። ህዝብኺ ክሕጎስ መታን እውን ክድሰት ሓድሽ ተሰሪሑ ሜዳ ናይ ስፖርት ጉያን ብስክለታን ኩዕሶን ዘጻውት ግቡእኪ ረኺብኪ መሰል ከተማታት ናይ ቀደም ኣሎኪ ጽቡቕ ሲነማታት ተፈቒዱኪ እውን መጓዓዝያ ታክሲታት። ሓደ ካብ ዓበይቲ ትሕዝቶታት ፈስቲቫል ኤርትራ 2023 ምርኢት ዞባታት ኤግዚቢሽን እዩ። ሽዱሽተን ዞባታት ኣኣብ ዞባአን ዝርከብ ጸጋታትን ንጥፈታትን ዘንጸባርቓሉ መድረኽ እዩ። ንታሪኽ፣ ባህላዊ ውርሻ፣ ምህዞታት፣ ንጥፈታት ትካላት ብፍላይ ከኣ ኣብ ሕርሻ ዘድሃበን ካልእን ኣብታ 14 ብ4 ሜትሮ ዝተዋህበተን ቅርዓት ከንጸባርቓ ፈቲነን። እቲ ምርኢት ኣዝዩ መሳጢ ስለ ዝኾነ ብጻዕቂ ነጋድያን ካብ ዘዕለቕልቑ መደባት ሓደ እዩ። በዚ ኣጋጣሚ ናይ ኩለን ዞባታት ኣዳለውትን መግለጺ ዝህቡን ዘለዉ ክምስገኑ ይግባእ። ዞባ ማእከል ሓደ ካብ ሽዱሽተ ዞባታት ኤርትራ ኮይኑ ንርእሰ ከተማ ኣስመራ ዝሓቖፈ ማእከል። ጂኦግራፋዊ ኣቀማምጣ ዞባ ማእከል ካብ ጽፍሒ ባሕሪ ልዕሊ 2300 ሜትሮ ብራኸ ኮይኑ ወይነ ደጋዊ ክሊማ ኣለዎ። ዞባ ማእከል 1041 ትርብዒት ኪሎ ሜትር ስፍሓት ዘለዎን ምስ ዞባታት ዓንሰባ፣ ዞባ ጋሽ ባርካ፣ ዞባ ደቡብን ዞባ ሰሜናዊ ቀይሕ ባሕርን ይዳወብ። ዞባ ማእከል ኣብ ኣስመራ 13 ንኡሳት ዞባታት፣ ካብ ኣስመራ ወጻኢ ከኣ ጋላ ንፍሒ፣ ሰረጀቓን በሪኽን ዝበሃላ ሰለስተ ንኡሳን ዞባታት ኣለዎ። መነባብሮ ህዝቢ ኣብ ክራማት ዝተመርኮሰ ብሕርሻን ብመስኖን ዝሰቲ ሕርሻን ጀራዲንን ምፍራይን ምስባሕን ከብቲ፣ ኣብ መፍረ ደርሁን ኣናህብን ዝነጥፍ የጠቓልል። ብዓቢኡ ካብን ናብን እናተመላለሱ ብጸጋታት ኣስመራ ይጥቀሙ። ምዕባለ ከተማ ኣስመራ ኣብ ኩሉ ናይ ምንባር ኣገባቦም ዓቢ ጽልዋ ስለ ዘለዎ፣ ኣስመራ ማእከል ናይ ኩሎም ዓይነታት ኣገልግሎታትን ምምሕዳራትን እያ። ዞባ ማእከል ካብ ኩለን ከባቢታት ኤርትራ ዝመጹ ብሄራት፣ ዝተፈላለዩ እምነት ዘለዎም ዜጋታት ብስኒትን ብሓድነትን ምክብባርን ዝነብሩላ ምስሊ ኤርትራ ክትበሃል ትከኣል። ምንጪ ስም ኣስመራ። ኣብቲ ምርኢት ብጭቃ ተቐሪጸን ባህላዊ ኣልባስ ዝለበሳ ኣርባዕተ ደቂ ኣንስትዮ ጎሊሐን ይረኣያ። ዝበዝሑ በጻሕቲ ከኣ ትርጉም ምህላወአን ንኽፈልጡ ናብአን የምርሑ። ሓንቲ ጽቡቕ ናይ ኣገላልጻ ብቕዓት ዘለዋ፣ ንቋንቋታት ትግርኛ፣ ዓረብን እንግሊዝን ትመልኽ፣ ብፍሕሹው ኣገላልጻ ነዚ ዝስዕብ መሳጢ ዛንታ ምዝንታው ትርከብ። ኦኬ፣ ስመይ ዓቢር ዓሊ ይበሃል። እዚ ድማ ኤግዚቢሽን ናይ ዞባ ማእከል እዩ። ሕጂ እዚ ሎማዓንቲ ኣቕሪበዮ ዘለኹ ትሕዝቶ ብዛዕባ ከምዚ ኣብዚ ኣርእስቲ ትሪኦ ዘለኻ፣ እዚኣ ሕጂ ታሪኽ ናይ ኣመጻጽኣ ኣስመራ፣ ስም ናይ ኣስመራ ከመይ ከም ዝመጸ እያ ትገልጽ። ሕጂ ኣብ 13 ክፍለ ዘመን ኣርባዕተ ዓድታት ነይረን ኣብ ኣርባዕተ ኣስመራ። እሰን ድማ ስርንስር፣ ሽላለ፣ ኣስመዓ፣ ግሮቶም እየን ዝበሃላ ነይረን። እዚአን ኣርባዕተ ዓድታት እዚኣተን ሓደ ሓበራዊ ጸገም ነይርወን። እሱ ድማ እንታይ? ካብ ካልእ ዝመጹ ጸላእቲ ይዘምትዎም ነይሮም። ሕጂ እቲ ዝኸፍአ መልክዕ ናይቲ ምዝማት ድማ እንታይ ነይሩ? ሓንቲ ዓዲ ክዝመት ከላ፣ እተን ሰለስተ ካልኦት ዓድታት ትም ኢለን እየን ዝሪኣ፣ ረዳት ኣይሰዳን እየን። ወይ እውን እዛ ዓዲ እዚኣ ክዝመት ከላ፣ እተን ሰለስተ ካልኦት ረዳት ከይሰደዳ ትም ኢለን ይሪኣ ነይረን ማለት እዩ። እዚ ድማ ነቲ ኩነታት መመሊሱ ወግሐ ጸብሐ እንደኸፍአ ወይ ድማ እንደበኣሰ ከም ዝመጽእ ገይርዎ። ሓደ መዓልቲ እዘን ኣርባዕተ ኣንስቲ እዚኣተን ነፍሲ ወከፈን ካብ ሓንቲ ዓዲ ናይተን ኣርባዕተ ዓድታት ዝመጻ ኮይነን ኣርባዕቲኤን ኣብዚ ሎሚ ማይ ጭሆት ንብሎ ቦታ ሩባ ማይ ክወርዳ ኢለን ኣብኡ ኮፍ ኢለን ከለዋ ይዕልላ ነይረን። ብዛዕባ ዘለወን ግፍዒ፣ ዘጋጥመን ዘሎ ስቓይ፣ ዓመጽ ይዕልላ ነይረን። እንድዕልላ እንከለዋ ሓደ ነገር ተረዲኤን። እሱ ድማ እንታይ እዩ? ሓበራዊ ጸገም ከም ዘለወን። ሓበራዊ ጸገም ዘለካ ድማ ሓበራዊ መፍትሒ ኢኻ ትደልየሉ። ስለዚ ሓቢርና መፍትሒና ንድለ ብምባል ሰሚረን ማለት እዩ። ኢደን ከምዚ ገይረንኦ ዘለዋ ሕጂ ትኹን ዶ ትኹን እየን ዝብላ ዘለዋ ማለት እዩ። ንሰን ምስ ሰመራ ኣሰብኡተን እውን ኣስሚረን ነተን ኣርባዕተ ዓድታት ኣስሚሮም ሓንቲ ዓዲ ከም ትኸውን ገይሮማ ማለት እዩ። እሳ ድማ ኣርባዕተ ኣስመራ። ኣርባዕተ ኣስመራ ከመይ ኢላ እያ ኣስመራ ካብ ዝወፅያ እንተኢልና ድማ ኣርባዕተ ኣስመራ ዝሓየለት ክሳብ ዝነበረት ናይቲ ግዜ እቲ ነተን ኩለን ኣብ ከባቢኣ ዝነበሩ ህዝብታትን ከባቢታትን ከም በዓል ኣባሻውል ኣብ ትሕቲ ናታ ምምሕዳር እዮም ነይሮም ማለት እዩ። ኣብ ከባቢኣ ዘለዉ ኣብ ትሕቲ ምምሕዳራ ዝነበረ ከባቢታት እምበኣር ካብቲ ሽማ ተቖንጪሉ ኣስመራ ዝብል መጸውዒ ክወሃበን ጀሚሩ። ሓፈሻዊ እዚ ታሪኽ እዚ ንምንታይ ኢና ንሎሚ መሪጽናዮ እንተኢልና፣ ተራ ደቂ ኣንስትዮ ኣብ ምቕጻል ህዝቢ ኣስመራ። እዚኤን ኣርባዕተ ኣንስቲ እዚኤን ኣብ 13 ክፍለ ዘመን ተዘየስምራ ነይረንሲ ነስመራ መን መስመራ? ካልእ እውን ሓድነት መበቆል ዝኾነ ህዝቢ ምዃኑ። ብዘይ ሓድነት መበቆል የብልካን። እዚኣ ንምግላጽ ኢና ኣምጺእናያ ማለት እዩ። መደበር። መደበር ኣስመራ ቀንዲ መለለዪ ቅርዓት ምርኢት ዞባ ማእከል ኮይኑ ኣሎ። ዞባ ማእከል ንጥበባት ጻዕርን መደበር ጥራይ ዘይኮነ ኣድሂቦም፣ ዕላማ ህንጻ መደበር ሓደ ካብ ሓድግታት መግዛእቲ ከም ዝነበረ ዘርዚሮም ኣቕሪቦም ኣለዉ። ኣብ ግዜ መግዛእቲ ጣልያን፣ ኤርትራውያን ብገዛእ ሃገሮም ብዙሕ ብድዐታት ዘጋጠሞም ዝነበረ መድረኽ እዩ ነይሩ። ሓደ ካብኡ፣ ከተማ ኣስመራ ዜጋታት ሓበሻ ተባሂሎም ብወሰወሰን ክንቀሳቐሱ ክግደዱ ከለዉ፣ ጸዓዱ ድማ ኣብ ሕምብርቲ ከተማን ካልእን ከም ድላዮም ወዛሕዛሕ ክብሉ ይፍቀዶም ነይሩ። ደቀባት ካብ ካልኣይ መደበር ፖሊስ ንሰሜን ዘሎ እንተዘይኮይኑ፣ ካብኡ ክሓልፉ ይፍቀዶም ኣይነበረን። ከባቢ መደበር ድማ ቀንዲ መዋፈሪ ንግዲ ደቀባት ነይሩ። መብዛሕትኡ ጽዕነታት ብመጽዓኛታት ይጓዓዓዝ ስለ ዝነበረ፣ ደቀባት ብወሰን ወሰን ገይሮም እዮም ናብ መደበር ዝኸዱ ዝነበሩ። እዛ ጣልያን ካርቮል ሰሪያሎ ወይ ከኣ መዕረፊ ቃፍላይ ዝብልዋ ዝነበሩ መደበር፣ ብ1915 ዓመተ ምህረት ኣብ 15,000 ትርብዒት ሜትሮ ብመሃንድስ ኢንጂነር ኤድዋርዶ ካባኛረ ተሃንዲሳ። እዚ መሃንድስ ንከም ሲነማ ኣስመራ፣ ካርሸሊ፣ ፖስት ኦፊስ፣ ኤምባሲ ጣልያን ዘሎን ካልእን ዝሃነጸ ህቡብ መሃንድስ እዩ ነይሩ። ዕላማ ኣድላይነት መደበር ዝተፈላለዩ ቀመማት መግብን ካልእን ብመጽዓኛታት ምስ መጸ፣ ኣብ ቀጽሪ መደበር ተራጊፉ ክሽየጥ ከሎ፣ እቶም መጽዓኛታት ከኣ ምስ ዋናታቶም ኣብዚ ሕጂ መሸጣ በርበረ፣ ቀመማት፣ መጥሓን በርበረን ሽሮን ኮይኑ ዘሎ የዕርፉ ነይሮም። እዞም ብመሳኹቲ መደበር ተደኪኖም ዘለዉ ንኣሽቱ ትካላት መስሓል ካራን ካልእን ፈለማ እቲ ቦታ ሓጹር እዩ ነይሩ። ኣብ ግዜ ፈደረሽን እዩ ነዚ ሕጂ ዘሎ መልክዕ ከም ዝሓዘ ከኣ ጆሜትራ ጴጥሮስ ካሕሱ ካብ ክፍሊ ህንጻዊ ልምዓት ዞባ ማእከል ኣዘንትዮም። ካብ ግዜ ናብ ግዜ እቲ ጎልጎል ናይ ቀመማት መአንገዲ ዝነበረ ብሰናዓት ሓጺን፣ ዕንጸይቲ፣ ፕላስቲክን ተተኪኡ። ዕዳጋ ቀመማት ከኣ ምስተን ጠሓንቲ ተጸጊዑ ኣገልግሎት ይህብ ኣሎ። ኣብ መደበር 400 ቀወምቲ፣ 70 ድማ ግዜያውያን ትካላት ክህልዋ ከለዋ፣ ልዕሊ 2000 ሰራሕተኛታት ካብ ክልቲኡ ጾታታት ካብ ዝነኣሰ ክሳብ ዝዓበየ ሽማግለ ይሳተፉ። ዛንታ መደበር ምስ ገለ ፍርያቱ ርኢኻን ሰሚዕካን ምስ ወዳእካ ዝቕበሉኻ እዞም ዝስዕቡ ንክፍልታት ዞባ ማእከል ዝተወከሉ እዮም። ከተማና ናይ ምሉእ ኤርትራ ኣስመራ ናይ ቀደም ሎሚ ክዝክራ ቅርጺ ኣቀማምጣ ጽሬት ምስ ምዕባለ ካብ ኣህጉር ኣፍሪቃ ኣይ ነይርዋ ጽላለ ናይ ተፈጥሮ ሃብቲ ጥዑም ዝኣየራ ኣደ ድኻ ሃብታም ኣስመራ እያ ነይራ ኦይ ኣስመራ እያ ነይራ። ትዕድለይ ኣነ በይነይ ስእላ ምሳይ ይነብዕ ዓይነይ ትዕድለይ ኣነ በይነይ ስእላ ምሳይ ይነብዕ ዓይነይ። ሕርሻዊ ንጥፈታት። ዛጊት ኣብ ዞባ ማእከል ዝተመዝገበ ዓቐን ዝናብ ዓመታዊ ካብ 400 ክሳብ 600 ሚሊ ሜትሮ እዩ። ዞባ ማእከል ዝበዝሐ ክፋል መሬቱ ከተማዊ ስለ ዝኾነ፣ ክሕረስ ዝኽእል ስፍሓት መሬት ምስ ካልኦት ዞባታት ክወዳደር እንከሎ ውሑድ እዩ። 33,000 ሄክታር እዩ። ዛጊት ዝሕረስ ዘሎ እቲ 30,000 ሄክታር ጥራይ እዩ። ኣብዚ ናይ 32 ዓመታት ናጽነት ኣብ ምዕቃብ ሓመድን ማይን ዝነኣድ ስራሕ ከም ዝተሰርሐ ጸብጻብ ጨንፈር ሕርሻ ዞባ ማእከል ካብ ዝገልጾ፣ መደባት ዛላን ከትርን ብድምር ልዕሊ 30,000 ኪሎ ሜትር ተሰሪሑ ኣሎ። ኣብ ዞባ ማእከል ንፓስታ ዝኸውን ስርናይ፣ ንቢራ ዝኸውን ስገም፣ ኣሕምልቲ፣ ከበሳዊ ፍረታት፣ ዘይቲ ኣድሪ፣ ሓመድ ኣልቦ ሳዕሪ፣ ጸባን ውጽኢት ጸባን ወዘተ ይፈርዩ ከም ዘለዉ ብግብሪ ኣብ ቦታ ምርኢት ኣቕሪቦም ኣለዉ። ማሕበር ታክሲ ዞባ ማእከል። ኣብ ዞባና ብ1950 ብካሮሳ ማለት ዓረብያ ፈረስ ዝጀመረ ኣገልግሎት ታክሲ ሎሚ ብልዕሊ 900 ዘመናውያን ታክሲታት ኣገልግሎት ይህብ ኣሎ። ብ1976 ዝጀመረ ማሕበር ታክሲ ኣብዚ እዋን ውዳቤታቱ ኣሐይሉ ኣብ ዝተፈላለዩ ሃገራውያን መደባት ማለት ወለንታዊ ምልጋስ ደም፣ ኣብ ማእቶት ስፖርት፣ ምትብባዕ ንሓይልታት ምክልኻል፣ ምሕጋዝ ስድራ ስውኣት ወዘተ ብኣብነት ካብ ዝሰርሑ ዘለዉ ማሕበራት ከም ዝኾነ ዝገልጹ ብቕርጻ ብስእልን ጽሑፍን ኣቕሪቦም። ኣብዚ ካብ ዝመሰጠና ኣብ ስሳታት ከባቢ ፖስጣ ዘሎ ጎልጎል መዋፈሪ ታክሲ ከም ዝነበረ፣ ኣብቲ ኣብ መንደቕ ቤት ጽሕፈት ፖስጣ ለጊባ ዝነበረት ህዝባዊት ቴሌፎን ህዝቢ እናደወለ ታክሲ ይእዝዝ ከም ዝነበረ ኣብቲ ምርኢት ተገሊጹ። ክፍሊ ጽሩይ ማይን ረሳሕ ፈሳስን ዞባ ማእከል። ኣብ 2000 ዓመተ ምህረት ኣገልግሎት ክህብ ዝጀመረ ፕሮጀክት ዲጋ ቶከር ንኹሉ መስርሕ ዝሓለፎም ብሞዴል ኣዳልዮም ኣቕሪቦም ኣለዉ። እቲ ዝጻረ ማይ ኣዝዩ ዘተኣማምን ጽሬት ከም ዘለዎ ብግብሪ ማለት ብሞዴል ዝሰርሕዎ ርእዮም። ሓደ ሓደ ዝረአ ዝርገት ናይ ማይ ካበይ ዝመጸ እዩ ተባሂሎም ብተደጋጋሚ ክሕተቱ ከለዉ፣ ካብ እርጋን ቱቦታት ከም ዝኾነ፣ እቶም ቱቦታት ከኣ በብግዚኡ ብፕላስቲክ ይትክኡ ከም ዘለዉ ሓቢሮም። ኣዳላዊ መደብ ኣባል ህዝባዊ ርክባት ፖሊስ ኤርትራ ተስፋይ ዑቕባይ።